ምድሪ የውድቖም። ንእግዚኣብሄር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሄር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ፣ ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕንን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቓትን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገሳት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎረዝትን፣ ዓበይቲ ምስ ንኣሽቱ። ስም በይኑ ልዑል እዩ እሞ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኑ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ለምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ። ነቲ ንዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ፣ ኣደ ምንጪ ህይወት። ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ወኣምላኽናን መድሓኒናን፣ ወተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጸይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና፣ ኦ ጐይታ፣ ንሕሙማት ጽቡቕ ኣብጽሓዮ እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ፣ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ፣ መሓረና፣ ኦ ጐይታ፣ መሓረና፣ ኦ ጐይታ፣ ባርኸና፣ ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ከመይ ውዒልኩም? እግዚኣብሔር ይመስገን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። እተው ጸሎት ሃይማኖት። መእተዊ ጸሎተ ሃይማኖት። ወዲ ኣደ ሓቀኛ ብርሃን ነኽብረኪ። ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ፣ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ ትኽእል ኢኻ እሞ፣ ኣብቲ ቀጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውር፣ ሓጢኣትና እትዕገስን ንስኻ ኢኻ። ከማኻ ከመይከ እግዚኣብሔር ኣምላኽና ንስኻ መሓሪ ኢኻ። ኣንተ እግዚኣብሔር ኣምላክነ። ጸልዩ ንስኻ ኩሉ ግዜ ሄር ወዲ ሰብ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ ተጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ፣ ናብዛ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንኣይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማም ጽድቃ ነስተብህል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ንኣእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። እንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ማልደ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተጠብለልከ በአጭርቅት በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘልህቀ በበህቅ በእንቲአነ ስምዓነ አምላክነ አምላክነ ወመድኃኒነ ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ጥምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዓረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈነውከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ክርስቶስ። ወካዕበ ናስቦ ቃለ ንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስበክሙ ወድስ ቤተ አመሪሃ ብዙኅ ለእመ ጸባኦት ንጉሥ ለትነብሩ ተንሥኡ ወለተረምሙ አውሥኡ ማርያም አኀበ ቃለ ስብሐት ጸውዕክሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ሠናይት አንቲ ማርያም ወቡርክት ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ዘአመትቤ በጽራሕከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልበነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናየ ለእመ መሐርከነ ወተአሚረ ትሰመይ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ሠናይ ወትረ። ከሃሊ ዘውስተ አድኅኖ። ከሃሊ ንጉሠ ኣድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላኪየ። አማኀፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኀፅን ነፍስየ። ንጉሠ ስብሐት። አማኀፅን ነፍስየ። ወአምላኪየ። አማኀፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ ወአምላኪየ። አማኀፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ዕቡፃን። ንሕነ ኀቤከ ተማኅፀነ። እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ። ተሣሃልከ እግዚኦ ምድረከ፣ ሃሌሉያ፣ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፊ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወምቅማተከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሩ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ፣ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን ለዓለመ ዓለም አሜን። መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ለነ ማርያም ወተወልደ ጸነ በአርያም ሰአሊ ለነ ማርያም ለለ ሰዓቱ እደዊሁ ለወልድኪ ይጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ እግዚኦ እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንያስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ለደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ትሰምዕ ኣምላኽ እሞ ስምዓና፣ መልሲ እትህብ ኣምላኽ ኢኻ እሞ ኣምላኽና፣ መልስኻ መልሲ ድሕነት ሃበና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና፣ ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ ስሉስ ቅዱስ መሐከነ ኦ ስሉስ ቅዱስ ተሣሃለነ። መላኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና፣ ሓጢኣትና ምሕደገልና። ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ንዘለዓለመ ዓለም ኣሜን። ኣሜን። ለጸሎት። እግዚኦ። ለኵልክሙ። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። በሰሚዐ ወንጌል ቅዱስ። ሐዘኑ ለልብየ አድኅነኒ እምደዌ ርኢ ሕማምየ ወጽራኅየ። ወብዙኅ ሐዘኑ ለልብየ አድኅነኒ እምደዌየ። ርኢ ሕማምየ ወጽራኅየ። ወብዙኅ ሐዘኑ ለልብየ አድኅነኒ እምንዳቤየ። ርኢ ሕማምየ ወጽራኅየ። ወብዙኅ ሐዘኑ ለልብየ አድኅነኒ እምደዌየ። ርኢ ሕማምየ ወጽራኅየ። ወብዙኅ ሐዘኑ ለልብየ አድኅነኒ ርኢ ሕማምየ ወጽራኅየ። ወብዙኅ ሐዘኑ ለልብየ አድኅነኒ እምንዳቤየ። ርኢ ሕማምየ ወጽራኅየ። ሃሌሉያ። ወይ አጽምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ሉቃስ ቃለ ወልድ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ብምስትውዓል ክንሰምዖ እሞ ክንነብረሉ፣ መገድኻ ክንሕዘሉ፣ ንዓኻ ክንፈልጠሉ፣ ብመንፈስ ዓቢና ድማ ኣስማትና ኣብ መጽሓፍካ መጽሓፍ ህይወት ክንጸሓፈሉ ንስኻ ሓግዘና። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቶ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ እሞ እመኑ ተነስሑ። ኣውሎጊዮስ ኪልዮስ ኢየሱስ ክርስቶስ ወዲ ኣብ እግዚኣብሔር ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ። ንኽብረ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 6 ካብ ፍቕዲ 30 ክሳብ 38። ንዝለመነካ ዘበለ ሃብ፣ ገንዘብካ ካብ ዝወሰደ እውን መሊስካ ኣይትድለ። ከምቲ ሰብ ክገብርልኩም እትደልይዎ ንስኻትኩም ድማ ከምኡ ግበሩሎም። ሓጥኣን ድማ ንዝፈትውዎምሲ ይፈትዉ እዮም እሞ፣ ንዝፈትዉኹም ጥራይ እንተፈተኹም እንታይ ምስጋና ኣለኩም? ጽቡቕ ንዝገብርልኩም ጥራይ ጽቡቕ እንተገበርኩምከ እንታይ ምስጋና ኣለኩም? ሓጥኣን ከኣ ከምኡ ይገብሩ እዮም። ክፈድዩኹም ንትጽበይዎ እንተለቃሕኩምከ እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ክፍደዩ የለቅሑ እዮም። ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ። ክትፍደዩ ከይተጸበኹም ኣለቅሑ። እግዚኣብሔር ንዘየመስግኑን ንሕሱማትን ርህሩህ እዩ እሞ፣ ዓስብኹም ብዙሕ ክኸውን እዩ፣ ውሉድ እቲ ልዑል እውን ክትኮኑ ኢኹም። ከምቲ ኣቦኹም ርህሩህ ዝኾነ፣ ርህሩሃት ኩኑ። ኣይትፍረዱ፣ ኣይክትፍረዱን ኢኹም፣ ኣይትኾንኑ፣ ኣይክትኩነኑን ኢኹም ድማ ኢኹም። ሕደጉ፣ ክሕደገልኩም እዩ፣ ሃቡ፣ ክወሃበኩም እዩ። በቲ እትሰፍሩሉ መስፈር ክስፈረልኩም እዩ እሞ፣ ጽቡቕ እተሰጎደ ንኽኑኽ እተፋረወ መስፈሪ ኣብ ሕቕፍኹም ክህብኹም እዮም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጐይታ። ናምን ቃል ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። እፍቲ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ማርያም እምቅድስት ድንግል ተሣሃለነ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኩንን ሕያዋነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ደሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ሰብሐከ እግዚኦ። ጐይታ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንወድሰከ ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ቀዳሚ፣ ንዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተባህለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና፣ ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዘ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። እዚ ኩሉ ኣብ ዓለምና እንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። ብኢድ መላእኽትኻ ሓልወና። በረኸት ኣዴና ቅድስቲ ድንግል ማርያም ክፈለና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና በሳና ሕደገልና፣ ካብ ኩሉ ክፉእ ኣድሕና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም። ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍትሒ ደስ በልካ ሓጢኣትና ንኽሓድገልና ነፍቅዶ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ብምሕረቱ ርእዩ ጠሚቱ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ በቲ ኩሉ ዝገበረልና ምስጋና ከነቕርበሉ፣ ብእንደልዮ ክንልምኖ፣ ብዝኣበስናዮ ድማ ኣምላኽና መሓረና ይቕረ በለልና ክንብሎ፣ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። ዝተማህለልናዮ ምህለላ፣ ዝጸለናዮ ጸሎት ድማ፣ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልና እሞ፣ ነዚ ቃል እዚ ተስፋ ገርና ኢና ክንልምን፣ ክንምህለል፣ ክንጽሊ ጸኒሕና እሞ፣ ኣምላኽና ድማ ከም ቃሉ ይግበረልና። ዝደለናዮ፣ ዝሓሰብናዮ ዘስልጥ፣ ዝደለናዮ ካብ ኣምላኽ ዘውህብ ጸሎትን ምህለላን ይግበረልና። ኣቐድም ኣቢሉ ኣቦና ኣቦይ ቀሺ ተስፎም ወንጌል ሉቃስ ምዕራፍ 6 ካብ ቁጽሪ 30 ክሳብ 38 ኣንቢብልና ነይሩ። ደጊመ ከንብቦ እየ። ንዝለመነካ ዘበለ ሃብ፣ ገንዘብካ ካብ ዝወሰደ እውን መሊስካ ኣይትድለ። ከምቲ ሰብ ክገብርልኩም እትደልይዎ ንስኻትኩም ድማ ከምኡ ግበሩሎም። ሓጥኣን ድማ ንዝፈትውዎምሲ ይፈትዉ እዮም እሞ፣ ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ጽቡቕ ንዝገብርልኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም? ሓጥኣን ከኣ ከምኡ ይገብሩ እዮም። ክፈዲኹም ንትጽበይዎ እንተ ኣለቃሕኹም ከ እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ክፍደዩ የለቅሑ እዮም። ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ። ክትፍደዩ ከይተጸበኹም ኣለቅሑ። እግዚኣብሄር ንዘየመስግኑን ንሕሱማትን ርሕሩሕ እዩ እሞ፣ ዓስብኹም ብዙሕ ክኸውን እዩ። ውሉድ እቲ ልኡል ኣምላኽ እውን ክትኮኑ ኢኹም። ከምቲ ኣቦኹም ርሕሩሕ ዝኾነ፣ ርሕሩሓት ኩኑ። ኣይትፍረዱ፣ ኣይክትፍረዱን ኢኹም። ኣይትኾንኑ፣ ኣይክትኩነኑን ድማ ኢኹም። ሕደጉ፣ ክሕደገልኩም እዩ። ሃቡ፣ ክወሃበኩም እዩ። በቲ እትሰፍርሉ መስፈር ክስፈረልኩም እዩ እሞ፣ ጽቡቕ እተሰጎደ፣ ንኽኑኽ እተፋረወ መስፈሪ ኣብ ሕቕፎኹም ክህቡኹም እዮም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና፣ ነተን ዘለዋና ቁሩብ ደቓይቕ ካብዛ ዘንበብናያ ወንጌል ሉቃስ ምዕራፍ 6 ቁጽሪ 36፣ ከምቲ ኣቦኹም ርሕሩሕ ዝኾነ ርሕሩሓት ኩኑ ዝብል ኣርእስቲ መበገሲ ገርና ክንመሃር ኢና እሞ፣ ኣነ ዘይኮንኩ ኣባይ ሓዲሩ እቲ ጎይታ ቃል ኣምላኽናን መድሓኒናን ኢየሱስ ክርስቶስ ንኹልና ክምህረና፣ ኣነ ድማ ናቱ እምበር ናተይ ከይዛረብ ንኹልኹም ኣብ ጸሎትኩም ዘኩሩኒ። ኩልና ንእንሰምዖ ድማ ናይ ኣምላክ ቃል ምዃኑ፣ ህይወት ምዃኑ ብጥብኣት ክንሰምዖ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ከምቲ ኣቦኹም ርሕሩሕ ዝኾነ ርሕሩሓት ኩኑ። ንኣምላኽና ክንመስል፣ ነቦና ክንመስል፣ ንፈጣሪና ክንመስል ኣምላኽና ባዕሉ ይርድኣና። ካብታ ቁጽሪ 30 እንተ ደኣ ጀሚርና፣ ንዝለመነካ ሃብ፣ ገንዘብካ ካብ ዝወሰደ እውን መሊስካ ኣይትድለ። ንዝለመነና ክንህብ፣ ካባና ንዝወሰደ እውን ተመሊስና ከይንደሊ እዩ እዚ ቃል ዝነግረና ዘሎ። ከምቲ ሰብ ክገብርልኩም እትደልይዎ፣ ንስኻትኩም ድማ ከምኡ ግበሩሎም። ክግበረሉ ጥራሕ ዝደሊ እንተ ደኣ ኮይኑ፣ ክቕበል ዝደሊ ጥራሕ እንተ ደኣ ኮይኑ፣ ክወስድ ጥራሕ እንተ ደኣ ዝደሊ ኮይኑ፣ እዚ ካብ ኣምላኽ ኣይኮነን። ሰብ ክገብረልካ እንተ ደኣ ትደሊ ኾንካሲ፣ ንስኻ ድማ ከምኡ ግበር። ሓጥኣን ንዝፈትውዎምሲ ይፈትዉ እዮም እሞ፣ ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ጽቡቕ ንዝገብሩልኩም ጥራይ ጽቡቕ እንተገበርኩምከ እንታይ ምስጋና ኣለኩም? ሓጥኣን እውን ከምኡ ይገብሩ እዮም። ክፈዲኹም ንእትጽበይዎም እንተ ኣለቃሕኹምከ እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ይፈድዩን የለቅሑን እዮም። ንዝፈትዉና ጥራሕ እንተፈተና፣ ጽቡቕ ንዝገብሩልና ጥራሕ ጽቡቕ እንተገበርና፣ ንዝፈድዩና ድማ እንተ ኣለቃሕና፣ ዓስቢ የብልኩምን ይብለና ኣሎ። እዚሲ ሓጥኣን፣ እቶም ዘይኣምኑ፣ እቶም ፍርሃት ኣምላኽ ዘይብሎም፣ እቶም ንዓይ ዘይፈልጡ እውን ይገብርዎ እዮም። እሞ ክገብርልኩም፣ ተመሊሶም ንዝገብርልኩም፣ ንዝፈትውኹም ጽቡቕ እንተገበርኩም፣ ካባይ፣ ካብ ኣምላኽ ዋላ ሓንቲ ትረኽብዎ ነገር የለን። እዚ ተግባር እዚ ሓጥኣን እውን ይገብርዎ እዮም። ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ፣ ክትፍደዩ ከይተጸበቕኩም ኣለቅሑ። እግዚኣብሄር ንዘየመስግኑን ንሕሱማትን ርሕሩሕ እዩ እሞ፣ ዓስብኹም ብዙሕ ክኸውን እዩ፣ ውሉድ እቲ ልዑል ኣምላኽ እውን ክትኮኑ ኢኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክንገብሮ ዝግብኣናን ክንገብሮ ዘይግብኣናን፣ ንመን ንገብረሉን እንታይ ንገብርን ኣምላኽና ይነግረና ኣሎ። ንጸላእትኹም ኣፍቅሩ። ይገርም እዩ። እዚ ነዚ ቃል እዚ ዝተዛረበ ጎይታ ነዚ ቃል እዚ ተዛሪብዎ ጥራሕ ኣይኮነን። ዓርቢ መዓልቲ መስቀል ኮይኑ ገርዎ እዩ። ነቶም ዝሽንክርዎ ዝነበሩ፣ ነቶም ገጹ ዝጸፍዕዎ ዝነበሩ፣ ነቶም ምራቖም ጡፍ ዝብልሉ ዝነበሩ፣ ነቶም ብመስማር ዝሽንክርዎ ዝነበሩ፣ ነቶም ኣኽሊል እሾኽ ደፊኦም ነቲ እሾኽ ብበትሪ ዝወቕዕዎ ዝነበሩ፣ ኣብ መስቀል ኮይኑ ተወጢሩ ከሎ፣ መሳምር ኣብ ኣእጋሩ፣ መሳምር ኣብ ኣእዳዉ፣ ሓለንጊ ድማ ኣብ ዝባኑ እናወረደ ከሎ፣ ጎይታ እንታይ ኢሉ ኣብ ወንጌል ሉቃስ ምዕራፍ 23 ቁጽሪ 34፣ "ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም፣ ኣይትሓዘሎም" ኢሉ። ክብሪ ንኣምላኽ ይኹን። ጸላእትኹም ኣፍቅሩ። ነቶም ብጽልኢ፣ ብቕንኣት፣ ብጭካነ፣ ብኽፍኣት ኩሉ ዝገብርዎ ዝነበሩ፣ ኣምላክ ግና ብዓይኒ ፍቕሪ፣ ብዓይኒ ሕያውነት፣ ብዓይኒ ርህራሄ ጠሚቱ፣ "ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም፣ ኣይትሓዘሎም" ኢሉ። እሞ ንዓና ድማ እቲ እተሰቕለ እዩ ኣምላኽና። እቲ ነዚ ቃል እዚ ኣብ መስቀል ኮይኑ ዝተዛረበ እዩ ኣምላኽና። ንዕኡ ኢና ድማ እነምልኽ ንብል እንተ ደኣ ኣሊና፣ እንታይ እዩ ዝብለና ዘሎ? "ጸላእትኹም ኣፍቅሩ፣ ጽቡቕ ከኣ ግበሩ።" መቸም እግዚኣብሔር ብዓይኒ ምሕረቱ ይጠምተና። ግደፍ ጸላእትና ከነፍቅር፣ ንዘፍቅሩና ምፍቃር ኢና ስኢንና ዘለና። ግደፍ ንሕማቕ ዝገብሩና ሰናይ ክንገብር፣ ንሰናይ ዝገብሩልና እውን ሕማቕ ንፈዲ፣ ጽቡቕ ክንገብር ዘይንኽእል ዘመን ኢና ዘለናዮ እሞ፣ "ከመ ምህረትከ ወኣኮ በከመ ኣበሳነ።" ኣምላኽ ንኹሉ፣ ንሕሱማት፣ ንዘየመስግኑ እውን ርሕሩሕ እዩ። እሞ ንሕሱማት፣ ንዘየመስግኑ እኳ ርሕሩሕን ሕያዋይን ሓዳግን ካብ ኮነሲ፣ ነቶም ዘመስግንዎ ግዳይ ዓስቦም ብዙሕ ዘይከውን፣ ክንዲ ምንታይ ውሉድ ኣምላኽ፣ ውሉድ እቲ ልዑል ኣምላኽ እውን ክኾኑ እዮም ኢሉ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ርሕሩሕ ዝኾነ ኣቦና፣ ንሕና ድማ ከምኡ ርሕሩሓት ክንከውን ዝደልየና ዘሎ እምበኣር፣ ኣይትፍረዱ፣ ኣይክትፍረዱን ኢኹም። ኣይትኾንኑ፣ ኣይክትኩነኑን ኢኹም። ሕደጉ፣ ክሕደገልኩም እዩ። እዚ እውን ኣምላኽ ብዓይኒ ምሕረቱ ይጠምተና። ካብ ንሓድገሎም ንሕዘሎም እበዝሕ፣ ካብ ይቕረ ንብለሎም ንቕየመሎም እበዝሕ፣ ካብ ነፍቅሮም ንበኣሶም እበዝሕ እዚ ዘመን እዚ። ካብ ንፈርዶም፣ ንኹንኖም እውን ብዙሓት እዮም። እዚ ቃል እዚ ሎሚ ንዓና እዩ ዝዝረበና ዘሎ እሞ፣ ኣይትፍረዱ ከይፍረደኩም፣ ኣይትኾንኑ ከይትኹነኑ፣ ሕደጉ ድማ ክሕደገልኩም እዩ። እዚ ክንገብር እንተ ደኣ ኮይንና፣ ንመን ክንመስል ኣለና? ነቲ ናይ ሰማይ ኣቦኹም ርሕሩሕ እዩ እሞ፣ ንስኻትኩም ድማ ርሕሩሓት ኩኑ። ጨካን ተኾንካ ፈራዲ ኢኻ ትኸውን። ጨካን ተኾንካ ኾናኒ ኢኻ ትኸውን። ጨካን ተኾንካ ድማ ሓዳግ ኣይትኸውንን ኢኻ። ሓዳጋት ክንከውን፣ ወሃብቲ ክንከውን እንተ ደኣ ኮይኑ ግና፣ ከምቲ ሰማያዊ ኣቦና ርሕሩሕ ዝኾነ፣ ንሕና ድማ ርሕሩሓት ክንከውን ይግብኣና። ሃዋርያ ጳውሎስ ኣብ ኤፌሶን መልእኽቱ ምዕራፍ 5 ቁጽሪ 1ን ቁጽሪ 2ን፣ ደጊም ከም ፍቑራት ውሉድ ሰዓብቲ ኣምላክ ኩኑ፣ ከምቲ ክርስቶስ ዘፍቀረኩም፣ ነብሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። እዚ ትእዛዝ እዩ። ፈትየ ገብሮ፣ ጸሊኤ ድማ ኣይገብሮን ዝበሃል ኣይኮነን። ተገበርናዮ ንጥቀም፣ እንተ ዘይገበርናዮ ድማ ንጉዳእ። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ምኽንያቱ ጸላእቲ ውሉድ ኣምላኽ ሰዓብቲ ኣምላኽ ክኾኑ ኣይኽእሉን እዮም። ከምቲ ክርስቶስ ዘፍቀረኩም፣ ኣፍቂርና ጥራሕ ኣይኮነን፣ ምስ ኣፍቀረና ናይ ፍቕሩ መግለጺ ነብሱ በጃይ በጃኹም መባእን መስዋእትን ገይሩ ከም ምዑዝ ጨና በጃ ዝሓለፈልና እሞ፣ ንሕና ድማ ከምኡ ብፍቕሪ ተመላለሱ። እቲ በጃ ዝሓለፈልና፣ እቲ መስዋእቲ ዝኾነልና፣ እቲ ነፍሱ ስለይ ስሌኹም መባእ ዝኾነልና ኣምላኽና እንታይ እዩ? ፍቕሪ እዩ። እቲ ዘየፍቅር ንኣምላኽ ኣይፈልጦን እዩ። እሞ ከምኡ ብፍቕሪ ተመላለሱ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ንመን ኢና ንመስል ዘለና? ናይ መን ኢና ዘለና? ኣሰር መን ኢና ንኽተል ዘሎና? ከም ውሉድ ኣምላኽ፣ ከም ፍቑራት ውሉድ ኣምላኽ፣ ሰዓብቲ ኣምላኽ ኮይንና ዶ ንቐርብ ኣሎና? ከምኡ ዶ ብፍቕሪ ንመላለስ ኣሎና? ኣብ ወንጌል ማቴዎስ እውን ምዕራፍ 5 ፍቕሪ 48፣ እምበኣርከስ ከምቲ ሰማያዊ ኣቦኹም ፍጹም ዝኾነ፣ ንስኻትኩም ድማ ፍጹማት ኩኑ። ክብሪ ንኣምላኽ ይኹን። ሰማያዊ ኣቦና ፍጹም እዩ። ከምቲ ሰማያዊ ኣቦና ፍጹም ዝኾነ፣ ንሕና ድማ ፍጹማት ክንከውን ኢና ንሕተት ዘለና። እሱ ናይ ባህርዩ እዩ እቲ ፍጹም ምዃን። ንሕና ግና ናብኡ ተጠሚትና፣ ናብኡ ተቐሪብና፣ መገዱ ተሒዝና፣ ፍጹማት ክገብረና፣ ርሕሩሓት ክገብረና፣ ቅዱሳት ክገብረና ንዕኡ ዝጨንቆ ዋላ ሓደ የለን። ርህራሄ ናይ ባህርዩ እዩ። ቅድስና ናይ ባህርዩ እዩ። ፍጽምና ድማ ናይ ባህርዩ እዩ። ንሕና ድማ ከም ፍቑራት ውሉድ ኣምላኽ ኮይንና፣ ሰዓብቲ ናቱ እንተ ደኣ ኮይንና፣ ርሕሩሕ ስለ ዝኾነ ርሕሩሓት ክንከውን ኢና። ፍጹም ስለ ዝኾነ ድማ ፍጹማት ክንከውን ኢና። ቅዱስ ስለ ዝኾነ ድማ ቅዱሳት ክንከውን ኢና። እንታይ ተኾይንና? ተስዒብናዮ። እንታይ ተኾይንና? ንዕኡ ተጠሚትናዮ። ሃዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 1 ቁጽሪ 15ን 16፣ ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ከምቲ እቲ ዝጸውዓኩም ቅዱስ ዝኾነ። ኣምላኽ ጸዊዕና ኢልና ንኣምን ተኾይንና፣ ኣምላኽ ጸዊዕና ኢልና መጸዋዕትኡ ድማ ንሰምዕ ተኾይንና፣ እቲ ዝጸውዓና እንታይ እዩ? ቅዱስ እዩ። ንምንታይ ጸዊዑና? ንቕድስና። እሞ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣነ ቅዱስ እየ፣ ቅዱሳት ኩኑ። ናብቲ ቅዱስ ኣምላኽና ተጠሚትና፣ ናብቲ ቅዱስ ኣምላኽና ተተጸጊዕና፣ ብኹሉ እንትናና፣ ብኹሉ ዘለና፣ ብኹሉ ንብረትና ድማ ክንቅደስ ኢና። መን እዩ ዝቕድሰና? እቲ ቅዱስ ዝኾነ ኣምላኽና። ኣንጻር ቅድስና እንታይ ኣሎ? ርኽሰት ኣሎ። ርኽሰት ናይ መን እዩ? ናይ ዲያብሎስ እዩ። ኣምላኽና ግና ንቕድስና እዩ ዝጽውዓና ዘሎ። ንቕድስና እምቢ ተልና፣ ናብቲ ቅዱስ ተደይ ተጸጊዕና፣ ናብቲ ቅዱስ ተደይ ስዒብና ግና ኣበይ ኢና ዘለና? ኣንጻር ቅድስና ኢና ዘሎና። ቅድስና ተዘየልዩ ርኽሰት ኣሎ። ርኽሰት ድማ ሞት እዩ። ምስ ኣምላኽ ምበኣስ እዩ። ዘለዓለማዊ ሞት እዩ። እሞ ኣምላኽና ግና ህያዋን ክንከውን ብቕድስና ምእንቲ ክንነብር፣ ኣነ ቅዱስ እየ እሞ ቅዱሳት ኩኑ። እቲ ዝጸውዓኩም ቅዱስ እዩ እሞ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዓለምና ደቂ ሰባት እንታይ ኮይና እያ ብርኽሰት መሊኣ ዘላ? ብርኽሰት ድማ ደቂ ሰባት ጨቂና ዘለና። ከምቲ ዝጸውዓና ኣይኮናን፣ ወይ ድማ ናብቲ ዝጽውዓና ኣይንጥምትን ኢና ዘለና። ብዘይ ቅድስና ድማ ህይወት የለን። ኣብ ዕብራውያን ምዕራፍ 12 ቁጽሪ 14 እንታይ እዩ ዝብለና? ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብዎን። ትእዛዝ እዩ እዚ። በቲ ተበልና፣ በቲ ተበልና፣ ብዘይ ቅድስና ንኣምላኽ ሓደ እኳ ክርእዮ ኣይኮነሉን እዩ ይብለና ኣሎ። ስለዚ እዩ ብዘይ ቅድስና ንኣምላክ ክንርእዮ፣ ብዘይ ቅድስና ናቱ ክንከውን ስለ ዘይንኽእል፣ ብዘይ ቅድስና መወዳእታና ክጽብቕ ስለ ዘይክእል፣ ብዘይ ቅድስና ኣስማትና ኣብ መጽሓፍ ህይወት ክጸሓፍ ስለ ዘይኽእል እዩ። ኣነ ቅዱስ እየ እሞ ንስኻትኩም ድማ ቅዱሳት ኩኑ። ብዘይ ቅድስና ሓደ እኳ ንእግዚኣብሔር ዝርእዮ የልቦን እሞ፣ ንቅድስናን ንሰላም ምስ ኩሉ ሰብ እንታይ ግበርዎን ሰዓብዎን። ሰላም ኣሎ ሎሚ ውሽጥና? ሰላም ኣሎ ሎሚ ኣብ ስድራ ቤትና? ሰላም ኣሎ ሎሚ ኣብ ነሕድሕድና? ሰላም ኣሎ ሎሚ ኣብ ቤተ ክርስቲያንና? ሰላም ኣሎ ሎሚ ኣብ ህዝብና? ሰላም ኣሎ ሎሚ ኣብ ዓለምና? የለን። ኣምላኽና ግና ንሰላምን ምስ ኩሉ ሰብ ንቅድስናን ሰዓብዎን እዩ ዝብለና ዘሎ። ናይ መን ሰዓብቲ ኢና ደኣ እሞ ንኸውን ዘለና? ሰላም ተዘይልዩና፣ ቅድስና ተዘየልዩና፣ ናይ ስም ክርስትና፣ ክርስትና ናይ ስም ኣይኮነን፣ ናይ ተግባር እዩ። ክርስትና መጸውዒ ኣይኮነን፣ ኮይንካ ምርካብ እዩ። እመጸው መልእኽትና ወንጌል ዮሃንስ ምዕራፍ 15 ቁጽሪ 12፣ ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ከምቲ ኣነ ዘፍቀርኩኹም። ኣፍቂረኩም ኣለኹ ጥራሕ ኣይኮነን ኢሉ ብቓሉ። ከምዚ ናይ ዘመንና ሎሚ እፈትወካ እየ፣ እፈትወኪ እየ፣ ምሸት ኢልካዮ ንግሆ ዘይትደግሞ፣ ንግሆ ኢልካዮ ድማ ምሸት ዘይትደግሞ፣ ፍቕሪ ኣምላኽ ከምኡ ኣይኮነን። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ፍቕሪ ኣምላኽ ረዚን እዩ። ፍቕሪ ኣምላኽ ምሉእ እዩ። እቲ ዘፍቀረና ጎይታ ኣብ መስቀል እዩ ፍቕሩ ገሊጽልና። ክሳዕ ሞት እዩ በጃ ሓሊፍልና። እሞ ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ እዚ ትእዛዘ እዩ። ኣነ ርሕሩሕ እየ፣ ከምቲ ሰማያዊ ኣቦኹም ርሕሩሕ ዝኾነ፣ ንስኻትኩም ድማ ርሕሩሓት ኩኑ። ከምቲ ሰማያዊ ኣቦኹም ፍጹም ዝኾነ፣ ንስኻትኩም እውን ፍጹማት ኩኑ። ከምቲ ሰማያዊ ኣቦኹም ቅዱስ ዝኾነ፣ ንስኻትኩም እውን ቅዱሳት ኩኑ። ርሕሩሓት ክንከውን፣ ፍጹማት ክንከውን፣ ቅዱሳት ክንከውን፣ ተፋቐርቲ ክንከውን፣ ፍጹማት ክንከውን ኣምላኽና ይደልየና ኣሎ። ክንኮኖ ዘይንኽእል ድማ ኣምላኽ ኣይነግረናን እዩ። ክንከውን እንድሕር ደሊና ክንከውን ኢና። ብሓይሊ መን? ብሓይሉ። ብረድኤት መን? ብረድኤቱ። ብናቱ መንፈስ ቅዱስ። ጥራሕ ንሕና ርሕሩሕ ኢኻ እሞ ኣነ ድማ ክርሕርሕ፣ ፍጹም ኢኻ እሞ ፍጹም ክኸውን፣ ቅዱስ ኢኻ እሞ ቅዱስ ክኸውን፣ ፈቃር ኢኻ እሞ ኣነ ድማ ፈቃር ክኸውን። ኣምላኸይ እንታይ ግበረኒ? ሓግዘኒ። ናብቲ ፈቃር፣ ናብቲ ርሕሩሕ፣ ናብቲ ፍጹም፣ ናብቲ ቅዱስ ዝኾነ እንተ ደኣ ተጸጊዕና፣ ቅድስና ክህልወና እዩ። ፍጽምና ክህልወና እዩ። ፍቕሪ ክህልወና እዩ። ርሕራሐ ድማ ክህልወና እዩ። ኣነ ጉንዲ ወይኒ እየ፣ ንስኻትኩም ድማ እንታይ ኢኹም? ጨናፍር ኢኹም። ወንጌል ዮሃንስ ምዕራፍ 15። እቲ ጉንዲ እምበኣር እንታይ እዩ? ርሕሩሕ እዩ። እቲ ጉንዲ ፈቃር እዩ። እቲ ጉንዲ ፍጹም እዩ። እቲ ጉንዲ ድማ ቅዱስ እዩ። ንሕና ድማ ጫሌዳ ጨንፈር ኮይንና ኣብቲ ቅዱስ እንተ ደኣ ጠቢቕና፣ ርሕራሐ ክህልወና እዩ። ፍጽምና ክህልወና እዩ። ቅድስና ክህልወና እዩ። ፍቕሪ ድማ ክህልወና እዩ። ናይዚ ኩሉ መወዳእታ ዓስቢ ድማ እንታይ እዩ? መንግስተ ሰማይ እዩ። ካልእ እንደልዮ ኣሎና ድዩ? ኣብዛ ሓላፊት ኮይንና እኮ ንዘይሓልፍ ኢና ንጥምት ዘለና። ኣብዛ ግዝያዊት ኮይንና እኮ ንዘለኣለም ናፊቕና ኢና ኣብዚ መጺእና ዘለና። እሞ ኣብቲ ናይ ዘለኣለም ተሳተፍቲ ክንከውን፣ ንዑ ናይ ኣቦይ ብሩኻት ዝብል ድምጺ ወዲ ኣምላክ ክንሰምዕ እምበኣር፣ ሎሚ ኣነ ርሕሩሕ እየ እሞ፣ ከምቲ ሰማይ ኣቦኹም ርሕሩሕ ዝኾነ፣ ርሕሩሓት ኩኑ። ንዝፈድዩና፣ ተመሊሶም ንዝህቡና ዘይኮነ፣ እንታይ ደኣ ንፍደዮ ካብ ኣምላኽ፣ ንቕበሎ ካብ ኣምላኽ ምዃኑ ፈሊጥና ከይተጸበና ክንገብር፣ ንዝጸልኡና ከነፍቅር፣ ሕማቕ ንዝገብሩና ጽቡቕ ክንገብር እዩ ኣምላኽና ገይሩ ግበሩ ዝብለና ዘሎ። ፈጺሙ ድማ ፈጽሙ ዝብለና ዘሎ እሞ፣ ከምቲ ኣምላኽና ፍጹም ዝኾነ ብኹሉ ነገሩ፣ ንሕና ድማ ካብ በረኸቱ በረኸት፣ ካብ ረድኤቱ ረድኤት ሓይሊ ተቐቢልና ድማ ኣብ ቅድሚ ኣምላኽና ፍጹማት ኮይንና ክንርከብ ድማ እግዚኣብሔር ንኹልና ይሓግዘና። ጎደሎና መሊኡ ኣምላኽና ብዘይ ቅድስና ክንሪኦ ኣይንኽእልን ኢና እሞ፣ ኣነ ቅዱስ እየ እሞ ንስኻትኩም ድማ ቅዱሳት ኩኑ ብኹሉ ንብረትኩም ኢልና እሞ፣ በቲ ኩሉ ኣምላኽ ዝሃበና ኣብ ቅድሚ ኣምላኽና ቅዱሳት ኮይንና ክንቀርብ ድማ እግዚኣብሔር ንኹልና ይሓግዘና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። ሰማዕናዮ ኩሉ ድማ ጌርና ክንገብረሉ፣ ጌርና ድማ ክንጸድቀሉ እግዚኣብሔር ንኹልና ይሓግዘና። ስለ ቃሉ ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካ። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኣማን በኣማን፣ ኣማን በኣማን፣ ኣማን በኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ መቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ መቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ መቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንኣምላኽ ይኹን። ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ ኢልና ኣምላኽና እሞ ዘመርናዮ መዝሙር፣ መዝሙር መላእኽቲ እተቐበለ ኣምላኽና ይቀበለልና። ኣሜን። ኩሉ ግዜ ካብ ልሳንና መዝሙር ምስጋና ክወጽእ ድማ ልሳንና ኣቕብኣልና። ኣሜን። ቅዱስ እግዚኣብሔር ኣምላኽና ተማህለልናዮ ምህልላ፣ ለመንናዮ ለመና ኩሉ ድማ ኣምላኽና ስለ እትሰምዕ ስምዓና። ኣሜን። መልሲ እትህብ ኣምላኽ ኢኻ እሞ መልሲ ሃበና። ኣሜን። እዚ ኩሉ ብዓለምና ንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። ናይ ሃገርና፣ ናይ ህዝብና፣ ናይ ጎረባብትና ሽግር መከራ ስደት ከርተት ይኣኽለኩም በለና። ኣሜን። ጥምየት ብጽጋብ፣ ህውከት ብሰላም፣ መዓት ብምሕረት ለውጠልና። ኣሜን። ጎይታ ምሕረት ኢኻ እሞ ምሕረትካ ኣውርደልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ምሕረት ዘይግብኣና እኳ እንተኾነ ንስኻ ርሕሩሕ ኢኻ እሞ ራሕርሓልና። ኣሜን። ኣምላኽና ኣብ ጭንቅን መከራ ኣብ ጸበባ ንዘለዉ መሰሮ ፍጠረሎም። ኣሜን። ኣብዛ ሰዓት እዚኣ ኣብ እህህታ፣ ኣብ መከራ፣ ኣብ ጸልማት ዘለዉ ብዙሓት ኣለዉ እሞ ጸልማቶም ኣብርህ። ኣሜን። ጸበባኦም ኣርሁ። ኣሜን። ካብ መከራ ኣገላግሎም። ጎዳጉዲ ብሰንሰለት ብመቑሕ ተኣሲሮም ዘለዉ ሰንሰለቶም በቲካ መቑሖም ሰርካ ሓራ በሎም። ኣብ ሕማም ዘለዉ ድማ ኣምላኽና ንስኻ ፈውሰልና። ኣብ ሓዘን ዘለዉ ኣጸናንዓልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ወሊድና እነዕብዮም ዘለና ድማ ንዓኻ ንኽብሪ ይኹኑልና። ኣሜን። ንዓኻ ዘይኮኑ ኣይትሃበና። ኣሜን። ኩሎም ደቅና ንዓኻ ዝፈርሑ ግበረልና። ኣሜን። ቅዱስ እግዚኣብሔር ኣምላኽና ዝወለደ ኩሉ የሐጉሰልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምዚ ናብ ቤትካ ብደሓን ሰላም ዝኣኻኸብካና፣ ነናብ ቤትና ድማ ብደሓነ ሰላም ምለሰና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት ወአምሳል ርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረሴነ እስከ ልዋም ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስ። ዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም፣ ብኣፈ መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። በእንተ እግዝእትነ ማርያም። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።